ኣምላኽና፣ ብወድኻ ብየሱስ ክርስቶስ ስም ክብሪ ንህብ ኣለና ነቲ ዓብዪ ሽምካ። ኣቦ፣ ካከብ ቤትና መጺና ኣለና። ንዓኻ ደሊና እግዚኣብሔር ኣቦ መጺና ኣለና። ካባኻ ሓይሊ ደሊና፣ ካባኻ ፈውሲ ደሊና፣ ካባኻ ምጽንናዕ ደሊና። ኣቦ፣ ካብ ርሑቕን ካብ ቀረባን ካብ ዝተፈላለየ ቦታ ኣብ ቤትካ ተራኺብና፣ ኣብዚ ቤትካ ተራኺብና ኣለና እሞ፣ ነፍሲ ወከፍና እንታይ የድልየና ንስኻ ትፈልጥ ኢኻ እሞ፣ ከከም ዘድልየና ጌርካ ነፍሲ ወከፍና ብጽሓና፣ ተዛረበና። ብሓይሊ ብምርታዕ፣ ብምጽንናዕ፣ ብፈውሲ፣ ብሓይሊ እምነት ምውሳኽ፣ ብኹሉ እግዚኣብሔር ከም ዘድልየና ጌርካ ንስኻ ብጽሓና። ደምን ስጋን ጸጥ ይበል። ንስኻ ብኽብርኻ ኣብ ማእከልና ተረኸብ። ብወድኻ ብየሱስ ክርስቶስ ሽም ኣሜን። እግዚኣብሔር ይመስገን። ሽሙ ብሩኽ ይኹን። ሎሚ ብጣዕሚ ደስ ኢሉኒ። ኩሉ እቲ መዛሙራት ዝጸንሐ ጸሎት፣ ካብ ጸሎት ጀሚርና መዛሙራትና ክንመሃር ጸኒሕና። እግዚኣብሔር ይመስገን። ምስ ኣርእስተይ ድማ ኸይዱ። ናይ ሎሚ ኣርእስተይ ድማ መንፈስ ትብዓት ዝብል ኣርእስቲ ሒዘ መጺአ ኣለኹ። እግዚኣብሔር ይመስገን። እዚ መንፈስ ትብዓት ዝብል ኣብነትና፣ ንኣብነት ኢሎም ኣብዚ ናይ እምነት ጀጋኑ ካብኣቶም ጥቕስ ጥቕስ እንዳበልኩ ክኸይድ እየ። ኣብነት፣ ስለምንታይ እዩ ንጢሞቴዎስ መንፈስ ትብዓት እምበር መንፈስ ፍርሒ ኣይተቐበልካን ክብሎ ከሎ እንታይ ኣጓኒፍዎ? እንታይ ቻለንጅ ኣጓኒፍዎ? እንታይ ብድሆ ኣጓኒፍዎ? እንታይ እዩ ዘርዕዶ ነይሩ? ኣብዚ ምድሪ ክትመላለስ ከለኻ ብዙሕ ነገር ዘርዕደካ፣ ልክዕ ካብኡ ድማ ዝሓለፎ ጎነታት ነይሩ። ኩሎም እንዳረኣናዮም ክንከይድ ኢና። ነህምያ ክንሪኦ ኢና። እንታይ እዩ ዘፍርሖ ነይሩ? መን ይጻብኦ ነይሩ? የሩሳሌም ንኸይትህነጽ፣ ሓሳብ ኣምላኽ ንኸይፍጸም፣ ምኽሪ ኣምላኽ ንኸይፍጸም፣ ዕላማ ኣምላኽ ንኸይፍጸም እንታይ ዘጃጅዎ መጽእ ነይሩ? እንታይ ዘርዕዶ መጽእ ነይሩ? ስለምንታይ ንኣብርሃም ድማ ኣነ ኣታ ሓያል ኣጆኻ ኢልዎ? እንታይ ኢልዎ? ኣይትፍራሕ ኣጆኻ ኢልዎ። እግዚኣብሔር ይባረኽ። ስለምንታይ እዩ እግዚኣብሔር ኣምላኽ ከምኡ ክብሎ እንከሎስ እንታይ ስለ ዝኾነ እዮም? ዘፍርሕ ነገር ስለ ዝነበረ እዩ። ዘርዕድ ነገር ስለ ዝነበረ እዩ። ዘጃጁ ነገር ስለ ዝነበረ እዩ። ርእስኻ ዘድንን ብዙሕ ስለ ዝነበረ፣ ርእሶም ዘድንን ነገራት መጺኡ። ኣብነት፣ ንጢሞቴዎስ እንተ ደኣ ኸይድና፣ መበገሲ ጥቕሰይ ካልኣይ ጢሞቴዎስ ምዕራፍ 1 6 7 ንርኣዮ። እንታይ ኢልዎ ኣሎ? በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እንዳበለ እዩ ዝኸይድ። ስለዚ እንተ ደኣ ርኢናዮ ጢሞቴዎስ ክንዲ መን ይኸውን? ክንዲ በዓል ሴም ዶ ይኸውን? ካብ 30 ንታሕቲ እዩ ዘሎ። ወዲ 25፣ 27 ከባቢ ንእሽተይ መንእሰይ እዩ ዘሎ። ኩሎም ድማ ኤፌሶን ካብ 1 ክሳዕ 6 እንተ ደኣ ርኢናዮም ድማ ብሱላት እዮም፣ ዝተምሃሩ እዮም። ስለዚ ዓበይቲ ኣለዉ። ናይ ፍልስፍና ቦታ እዩ። ብዙሓት ዓበይቲ ኣለዉ። ብቓላት ርእሱ ከድንንዎ ዝኽእሉ ብዙሕ፣ ብዙሕ፣ ብዙሕ ርእሱ ዘድንን ነገራት ክዝርዝሮ ኣይክእልን እየ። ብዙሕ፣ ብዙሕ እዩ ዘሎ። እግዚኣብሔር ይመስገን። ካብኡ ሓደ እንታይ እዩ? 3000 ዝኣኽሉ ኣባላት ኣለዉ። ከባቢ ኢኻ ትብል ኩሉ ሳዕ። ከባቢ ክንደይ ኣለዉ? 3000 ዝኣክል ኣባላት ኣለዉ። ናይ 3000 ዝኣክል ሓሳብ ድማ ክፈስስ እዩ ማለት እዩ። ገሊኦም እንታይ ክብሉ እዮም? ገሊኦም ጸልየልና ዝብሉ ኣለዉ። ገሊኦም ንፉዓት ስልጣን ዝደልዩ ኣለዉ። ገሊኦም ብሓሶት ኣመርዕወና ዝብሉ ኣለዉ። ገሊኦም ኣፋትሓና ዝብሉ ኣለዉ። ብጣዕሚ እውን ዲቴል ኣቲኻ ክትሪኦ ከለኻ ብዙሕ ዓይነት ሓሳባት እዩ ዘሎ። እንታይ ኣሎ? ዝኣመሰለ ሓሳብ ኣብኡ ተዘርዚሩ ኣሎ። እግዚኣብሔር ይመስገን። ስለዚ ንስኻ ንእሽቶ ኢኻ። ነመዛዝኖ፣ ንርኣዮም፣ እስቲ ጢሞቴዎስ ክንርኣዮ። ብዙሕ ዓይነት ሓሳብ ከም ዘሎ ርኢና ኣለና። ኩሉ ዓይነት ሓሳብ ተደርዲሩ ርእሱ ዘድኒ ነገራት ኣለዉ። እዛ ሰብኣይ ዘፍርሕ ነገር ስለ ዘሎ እዩ ኣቐዲሙ እቲ ኣብኡ ዘሎ ጸጋ ከርእዮ ተገዲዱ ማለት እዩ። እታ ውሽጡ ዘሎ ሰዓሪት መንግስቲ ምዃና፣ ሓያል መንግስቲ ምዃና፣ ብርትዕቲ ምዃና ከርእዮ እዩ። መንፈስ ትብዓት እምበር መንፈስ ፍርሒ ኣይተዋህብካን ክብል ከሎ ዘፍርሕ ነገር ማእለያ ዘይብሉ ኣሎ። ኣገዳሲ ኮይኑ ዝርዝር ኢና፣ እግዚኣብሔር ይባረክ። ካልእ ነብሲ ወላ ብእምሮ ክትሓስቦ ከለኻ ከም ዝኣመሰለ ሓሳብ እውን ክመጽእ እውን ይኽእል እዩ። ጢሞቴዎስ፣ ስኢልካ ትኸዶ ዘለኻ መንገዲ ኣይትውድኦን ኢኻ። ትኸዶ ዘለኻ መንገዲ ኣይትበጽሖን ኢኻ። ምኽንያቱ እዚ በዓል ጳውሎስ እዮም ክበጽሕዎ ዝኽእሉ። በዓል ጳውሎስ እኮ ሳልሳይ ሰማይ ዝበጽሑ እዮም። ሓየልቲ እዮም። ብዕድመ ዓበይቲ፣ ምኩራት፣ ብጽሕና ዘለዎም፣ ሓያላት፣ ብርቱዓት። እስኻ ግን ድኹም ኢኻ። እስኻ ግን ንእሽቶ ኢኻ። ብጽሕናኻ፣ ማለት ዕምቆትካ እውን ንእስ ዝበለ እዩ። ስለዚ ነገር እዚ እንድሕር ደኣ እምበር ተመለስ ኣይከውንን፣ እዚ ኣይትሓልፎን ኢኻ፣ ኣይትኽእሎን ኢኻ፣ ኣይትበጽሖን ኢኻ ዝብል ቻለንጅ ነይሩ ማለት እዩ። ስለዚ እዚ ነገር እዚ ጨዲዱ ወይ ድማ ፓናትሬት ገይሩ ክወፅእ እንተ ደኣ ኮይኑ፣ ልክዕ ከምቲ ዝወፅእ ከምዚ ናይ ንስሪ ባህሪ ክህልወካ ኣሎ ማለት እዩ። እሱ ድማ እንታይ እዩ? ንስሪ ከም ባህሪ ናይ ንፋስ ማዕበል ክመፅእ ከሎ ጠጠው ኢሉ ይፅበዮ። ምስ መፀ ጨዲዱ ዝወፅእ። ስለዚ ጨዲዱ ዘውፅእ ጸጋ ኣምላኽ ክህልወካ ኣለዎ። እግዚኣብሔር ይባረክ። እንተዘይኮይኑ ሓያል እዩ። ፍርሒ ኣይትምጻእ ኣይትበል ኢኻ። መከራ ኣይትምጻእ ኣይትበል ኢኻ። ነገር ግን ከመይ ጌርካ ከምዚ ናይ ንስሪ ጨዲዱ በንጢሱ ዝወፀ፣ ንስኻ ድማ ከመይ ጌርካ ብሓይሊ ኣምላኽ፣ ብጸጋ ኣምላኽ ከመይ ጌርካ ጨዲድካ ክትወጽእ ከም ዘለካ ደኣ ክትሓስብ ኣለካ እምበር፣ ፈተና ኣይምጻእ፣ መከራ ኣይምጻእ ክትብል ኣይትኽእልን ኢኻ። እሱ መኻይድና እዩ። ብጸጋ ኣምላኽ ግን ንጭድድ፣ ንጥሕስ። እግዚኣብሔር ይባረክ። Which means እቲ ኣባኻ ዘሎ መንፈስ ቁሊሕ ኢልና እንተ ርኢናዮ እኮ፣ ኣባና ዘሎ መንፈስ እኮ ሓያል መንፈስ እዩ፣ ሰዓሪ መንፈስ እዩ። እግዚኣብሔር ይመስገን። ብሓንሳእ ዘለና ፓስተር መሰይት ክንብላ። እግዚኣብሔር ይመስገን። ሎሚ ብጣዕሚ ተሓጒሰ። ካብዚ ዓቢ ነገር የለን። ኣብ ውሽጢ ዘሎ ሓይሊ ክዝምራ ከሎ ደርጋ መዘምራን መሲኦም ዘሚሮም፣ እግዚኣብሔር ይመስገን። እግዚኣብሔር ይባርኸኩም። ምኽንያቱ ጸጥ ኢለ ክሓስብ ከሎ ብዛዕባ እቲ ጢሞቴዎስ ዝነበሮ ብምሉእ ዝመጾ መከራ፣ ዝመጾ ርእሱ ንኸድንን በቃ ኣይትኽእሎን ኢኻ ዝብል ብዙሕ እኮ ኣሎ እኮ። እዞም ደቅኻስ መወዳእታስ ኣብ መዓላ ዶ በጽሖም? ኩሉ እኮ እየ እኮ። ምስ ጎበዘልካ እንተዝምርዓወለይ ትብል። ምስ ተመርዓወ ድማ፣ ዋእ፣ እንተዝወልድ ትብል። ትኸይድ፣ ትኸይድ፣ ትኸይድ። ናብ ጥሮታ ገጽካ ትኸይድ ከለኻ ሞት ቀሪባ ትብል። መትሓዚ እኮ ዘይብሉ እኮ። መትሓዚ ዋላ ሓንቲ እኮ ዘይብሉ። ስለዚ እግዚኣብሔር ኣምላኽ ይባረኽ። ምኽንያቱ ብዙሕ ዘጃጁ ነገር ኣለና። ሓንሳእ ብስራሕ መጸካ፣ ብትምህርቲ መጸካ፣ ኣብ ስደት ምህላውካ ዘየፈራርሕ ዋላ ሓደ የለን። ኣብቲ ግዜ እቲ ድማ እዞም ንሪኦም ዘለና ናይ ኣምላኽ ሰባት ብብዙሕ መንገዲ እዮም ሓሊፎም። ኣብዚኣ ደኣ እሱና ዋላ ሓራ ጥዕምቲ እንድያ። ክንደይ መከራ እዮም ሓሊፎም። ኣብዚ እውን ናይ ገዛ ርእሱ ቻለንጅ ኣለዎ እንድዩ፣ ኩሉ ነናቱ ቻለንጅ ኣለዎ። ነናቱ ምድረ በዳ ኣለዎ። ኣብዚ ናትካ እውን ብምድረ በዳ ተሓሊፍካ። ተስፋ ትቖርጽ፣ ትሕለል፣ ትጭነቕ፣ ራእይካ ዝወቅዕ ይመጽእ፣ ተስፋኻ ዘማህምን ይመጽእ። ዕላማኻ ዝወቅዕ ማእለያ ዘይብሉ። ልክዕ ንጢሞቴዎስ ተሪኢኹሞ፣ ብደቂቑ ተሪኢኹሞ፣ ብጣዕሚ ምድሪ ምድሪ ከም ዝኸይዱ ገይሮሞ። ነገር ግን ናይ ኣምላኽ ሰብ ጳውሎስ ግን እንታይ ኢልዎ? መንፈስ ትብዓት እምበር መንፈስ ፍርሒ ኣይተቐበልካን። እዚ ኣባኹም ዘሎ መንፈስ፣ መንፈስ ትብዓት እምበር መንፈስ ፍርሒ ኣይተቐበልኩን። እታ እግዚኣብሔር ይመስገን። ሽሙ ብሩኽ ይኹን። እምበኣር እታ ናትካ መንግስቲ እንታይ እያ? ሰዓሪት። ኣባኻ ዘሎ ሓያል ብርቱዕ ጸጋ ኣምላኽ ትስሕቕ፣ ብጸጋ ኣምላኽ ትሰራሰር፣ ብጸጋ ኣምላኽ ትነጥር፣ ብጸጋ ኣምላኽ ትኣቱ ትወጽእ ትነብር። እግዚኣብሔር ይመስገን። ናይ ጎይታ ምዃንና በዚ ነገር ከሐጉሰና ይግባእ። ክንበሉ ጢሞቴዎስ ዝመጽኦ እሞ ማእለያ ዘይብሉ ሓሳብ መጺኡ፣ ንስኻ ግን ኣብ ልዕሊ ተመንን ዕንቅርቢትን ክትረግጽ ስልጣን ተዋሂብካ። ተተረጊጽካ እናኽሰልካ ግዲ ከምኣ እያ። እንዳረገጽካ ክትከይድ፣ እንዳረገጽካ፣ እንዳረገጽካ፣ ተተረጊጽካ ሸኾና ቃዕ። እንታይ ማለት እዩ? ቃዕ መከራ ምጽእ፣ ትንክፍ፣ ብስራሕ፣ ብትምህርቲ፣ ብሓዳርካ፣ ብናብራኻ፣ ኣብ ጉዕዞ፣ ኣይውዳእን እኮ። ወላ ሓንቲ ኣይውዳእን እኮ። እዚኣ ትወጽእ ሓንቲ ነገር እያ። እንታይ ደኣ? በቃ፣ ብጸጋ ኣምላኽ ጫዲድካ ትወጽእ። ብጸጋ ኣምላኽ በራትነት ኢኻ ትወጽእ። ስለዚ ኣባና ዘሎ መንፈስ ሓይሊ፣ ትብዓት እምበር፣ መንፈስ ፍርሒ፣ መንፈስ ምጅጃው፣ መንፈስ ምርዓድ፣ ተስፋ ምቑራጽ ኣይተዋሃበና። እንታይ ደኣ? መንፈስ ትብዓት። እግዚኣብሔር ይመስገን። ኣታ እዚ ኸ እግዚኣብሔር ይባረክ። ሎሚ ፍንሕንሕ ኢልና ንወጽእ ኢና። እግዚኣብሔር ይባረክ። እግዚኣብሔር ይባረክ። በቃ እንዳሰርሓ ከለኻ ኣባይ ዘሎ መንፈስ ኮ ሓያል እዩ። እንዳሰርሓ ከለኻ፣ እንዳሰርሓ ከለኻ ኣባይ ዘሎ መንፈስ ሓያል እዩ። እንዳሰርሓ ከለኻ እምበኣር ኣባይ ዘሎ ኮ ሓያል እዩ። ብህይወት ክነብር እየ፣ ኣይክመውትን፣ ግብርታት እግዚኣብሔር ከዘንቱ እየ፣ ክዝምር እየ፣ ክሰብኽ እየ፣ ከገልግል እየ። እግዚኣብሔር ይመስገን። ብኡ ጌርካ ኸዓ ኣብ ጎይታ። እግዚኣብሔር ይባረክ። ምሳና ዘሎ ሓያል ኣምላኽ፣ ቀላጽም እግዚኣብሔር ሓያል፣ which means ንሕና ሓደ ነገር ተዋሂብና፣ ኣብ ዒንተይ እንተኹም ኢልና ቢለን ኣይንእኹም ኢልና። ኣብ ኢደኹም እንታይ ኢልና? ተወቂጥኩም ኢኹም። ካብ ኢደይ ክምንዝዐኩም ዝኽእል ሓይሊ ወላ ሓደ የለን። ኣብ ጥቓኻ 1000፣ ኣብ የማንካ፣ ኣባኻ ግን ኣይክመጽእን እዩ። በቃ፣ ኣርባዕተ ነጥቢ። ስለዚ ንሕና ደቂ እንታይ ኢና? ደቂ ተስፋ። ከምቶም ተስፋ ዘይብሎም ኣይኮናን። እግዚኣብሔር ይመስገን። ተስፋ ዘለና፣ ራእይ ዘለና፣ ሕልሚ ዘለዎ ኣይመውትን፣ ኣብ ምድረ በዳ ኣይተርፍን። ምኽንያቱ መንፈስ ሓድነት ዘለና ጸጋ ኣብ ውሽጥና ቁሊሕና ንጥምት። That's why ነቲ ጢሞቴዎስ ነቲ ሒዝዎ እግዚኣብሔር ኣብ ጢሞቴዎስ ሓደ ዕላማ ኣለዎ። ኣለዎ እኮ። ምኽሪ ኣምላኽ ሒዙ ኣሎ። ሓሳብ ኣምላኽ ሒዙ ኣሎ። ናይ እግዚኣብሔር ራእይ ሒዙ ኣሎ። ናይ እግዚኣብሔር ኣጀንዳ ሒዙ ኣሎ። ግን ነቲ ኣጀንዳ ኣምላኽ ከበላሹ፣ ነቲ ኣጀንዳ ኣምላኽ ንድሕሪት ክምለስ ከይተደርበየ ክኸይድ ገለገለ መጽእ። መጽእ እቲ ናይ ኣምላኽ ሰብ እንታይ ኢልዎ? ኣባኻ ዘሎ መንፈስ ትብዓት ደኣ እምበር መንፈስ ፍርሒ ኣይተቐበልካን። ስለዚ መንፈስ ፍርሒ ዘይኮነ መንፈስ ትብዓት እዩ ውሽጥኻ ዘሎ። ኣብ ውሽጥኻ ዘሎ መንግስቲ እንታይ እያ? ሰዓሪት እያ። እዛ መንግስቲ እዚኣ ሰዓሪት እያ፣ ሰዓሪት እያ። ኣይ፣ በዓል ኣለ ዘሚሮም እግዚኣብሔር ይባረክ። ገለ ነገር ተረድኦም ከሎ እኮ፣ ክዝምሩ ከሎ እኮ፣ ገለ ነገር ዝሓልፎ ኣሎ። ምንጪ ዓይኒ ማይ ቅጥዕዎ። እቲ ምንጪ በረኸት፣ ምንጪ ሓጎስ፣ ምንጪ ዕረፍቲ፣ ምንጪ ኩሉ ክርስቶስ ማለት እዩ። እዚ ተረዲእካ ክትብል ከለኻ ተመስገን ኣምላኽ። ዋላ ሓንሳብ ብጽቡቕ ክትኾን ህይወትካስ ሕጂ ውሰደኒ ትብል ጎይታ። ጽቡቕ ኣለኹ። ምኽንያቱ ናይ እግዚኣብሔር ነገር ምስ ተረዳእካ እኮ ሞት ኣየፍርሐካ፣ ነገራት ኣየፍርሐካ፣ ገለ ነገር ኣየፍርሐካ። ናይ እግዚኣብሔር ነገር ተረድኦ እንዲ። እግዚኣብሔር ይመስገን። ሽሙ ብሩኽ ይኹን። እስከ ናብ እግዚኣብሔር ይመስገን። ነህምያ ድማ ከምዚ ኢሉ። ነህምያ ሓደ ዕላማ እዩ ነይርዎ። ንሱ ድማ እግዚኣብሔር ንከባቢ የሩሳሌም ክሃንጽ ልኢኽዎ። ክሃንጽ ኢሉ ምስ ተበገሰ ብዙሕ ዘፈራርሕ ኣብ ቅድሚኡ ተገቲሩ ኣሎ። እግዚኣብሔር ንነህምያ፣ መጀመርታ ንነህምያ ሓሳብ ሂብዎ። እቲ ናይ ነህምያ ጽቡቕ ይፍለጥ። ኣብ ምንታይ እዩ ዝነብር ዘሎ? ኣብ ህይወት እዩ ዝነብር ዘሎ። እቲ ናይ ነህምያ መን እዩ ግን ሰለስተ ዓይነት እዮም ዝቃወምዎ ዘሎ። እቶም ሰለስተ ዓይነት ዓሌት ነታ የሩሳሌም ክቕጽሉ እዮም ደልዮም። ግን ራእይዎ ሕጂ። ከይዱ ከይዱ እንታይ ወሲዱ? ኣብ ነህምያ 6:11። እንታይ ይብል ኣብዚ? ኣነ ከማይ ዝበለ ሰብ ዶ ይሓድር? ከማይ ዝበለ ሰብ ዶ ይሓድር? ከመይ ዝበለ ምእንቲ ክድሕን ኢሉስ ናብ መቕደስ ዝኣቱ መን እዩ? ኣነስ ኣይኣቱን በልኩ። ከማይ ዝበለ ሰብስ ይሃድም ዶ? ርኢኻ ሕጂ ኣብ ነህምያ። ሕጂ ኣብዚ ንነህምያ ዝሓስቦ ረኣይዎ፣ እቲኦም ድማ ዘፈራርሕዎ ረኣይዎ። ሕጂ ኣብዚ መጀመርታ ነህምያ ሓሳብ፣ እታ ጽሒፈያ ዘለኹ እስከ ሓዙ። ቀዳማይ፣ መጀመርታ ንነህምያ ሓሳብ ሂብዎ፣ ኣብ ከተማ ሱሳን ትበሃል ከተማ ነይሩ። ምቸት ዘለዎ ከተማ እዩ። ኣብ ዝለዓለ ምቸት በዓል ስልጣን እዩ ዘሎ። እግዚኣብሄር ንዓ ካብቲ ዘለኻዮ ውጻእ ክብሎ ከሎ እንታይ ፍርሒ፣ እንታይ ይስምዖ ዝብል ኣቢለ ኣለኹ። ሓዝዎ። እቲ ናቱ ዝመጾ ውሽጡ። ካልኣይ፣ እዚ ናይ ምቸት ቦታይ ክስእኖ እየ ክብል። ሳልሳይ፣ ስልጣን ክኸስር እየ ክብል። ራብዓይ፣ መቓብር ኣቦይ ክሃንጽ እየ እንተ ኢልዎም ከኣ፣ ምቕታል እውን ክቕተል እውን ይኽእል እዩ ዝብል ሓሳብ ክመጾ እዩ። ሓምሻይ፣ ወላ እውን እንተ ኣፍቀዱኑ ኣብ መንገዲ ሸፋቱ ክቐትሉኒ እዮም ዝብል ሓሳብ እውን ክመጾ እዩ፣ ዝመጾ ኢና ንዛረብ ዘለና። ሻድሸይቲ፣ ኣብቲ ከባቢ የሩሳሌም ክትህነጽ ዘይደልዩ ዓሌት ድማ ኣለዉ። ኦኬ። በዓል መን እዩ? በዓል ዓሞናውያን፣ ኣዕራብ፣ ሳምራውያን፣ እዚኦም ሰለስተ እዮም። ሕጂ እዞም ሰለስተ እዚኦም፣ እዞም ሰለስተ እዚኦም፣ እቲ ዓሞናውያን ኣለዉ፣ ሳምራውያን ኣለዉ፣ ኣዕራባውያን ኣለዉ። ሕጂ እዚኦም እንታይ እያ? የሩሳሌም ክሃንጽ እንተ ደኣ ተበጊሱ፣ ጽልዋና ናትና እንታይ ክኸውን እዩ? ክደክም እዩ። ብጣዕሚ እኮ ዝቻለንጅ እኮ ዘሎ። እንታይ እዩ? ሕጂ ብሰለስተ እዮም ዝጸልዉ ዘለዉ። እንተ ደኣ የሩሳሌም እታ ሃኒጻ እንታይ ክኸውን እዩ? ጽልዋና ክደክም እዩ። ጽልዋና ክሃስስ እዩ። ስለዚ እንታይ ንበሮ? ነጨንቆ። ስለዚ እንታይ ንበሮ? ነጨንቆ። ማእለያ ዘይብሉ፣ ምስቲ ሕጂ ዘለና ግዜ ናሕጸርና ከይድና፣ ማእለያ ዘይብሉ ቻለንጅ መጺኡ። መን እዩ? ነህምያ። የሩሳሌም ክትህነጽ እያ እኮ። የሩሳሌም ዝተሃነጸት ድማ ሓደ ዓብዪ ነገር ድማ ኣሎ። ረኣይዎ። ስለዚ እግዚኣብሔር ይባረክ፣ ሽሙ ብሩኽ ይኹን። ብሓሳብ ኣለና። እስከ ቅንሕ ኢልና እስከ ከባቢና ንጠምት። እዚኦም ንዓና ኣብነትና እዮም። ካብዚ እንታይ ንመሃር? ካብዚ ኣባና እንታይ ይተርፍ? ዓለምና ንረኣያ። እንታይ ትመስል ኣላ? ንሕና ከ ብኸመይ ቻለንጅ ንሓልፍ? ስለዚ ኣብዚ ምድሪ እዚ እናነበርና ከለና፣ ኣብዚ ምድሪ እዚ እናተመላለስና ከለና፣ ርእስና ዘድንን ነቲ እግዚኣብሔር ዝረኣየና ከይንርኢ፣ ነቲ እግዚኣብሔር ሓሰበልና ከይንሓስብ፣ ኣብ ቦታና ደው ንኸይንብል፣ ደው ኢልና ንኣምላኽ ንኸይንእመን፣ ስራሕ ኣምላኽ ንኸይንሰርሕ፣ ብዙሕ ብስጋን ብመንፈስን ርእስና ዘድንን፣ ስለ ጽባሕ ከም ዘይንሓስብ ገይሩ ጸላኢ ከዕውረና ይኽእል እዩ። ብተፈላለየ መገዲ ሓሊፉ፣ ነህምያ ግን የሩሳሌም ተሃኒጻ ዶ? እወ፣ እግዚኣብሔር ይባረክ፣ ተሃኒጻ፣ ተሰሪሓ። ተዓዊቱ ዶ ነህምያ? እወ፣ ተዓዊቱ። ወንሕና እውን ክንዕወት ኢና። ንሕና እውን ክንስዕር ኢና። ንሕና እውን እቲ እግዚኣብሔር ኣባና ዘንበሮ፣ ኣባና ዘቐመጦ ክንሰርሕ ኢና፣ ክንዓዪ ኢና፣ ክንጥሕስ ኢና፣ ክንጎይ ኢና፣ ክንሰርሕ ኢና። እግዚኣብሔር ይባረክ፣ ሽሙ ብሩኽ ይኹን። ብሓንሳብ ዘለና እዚ ነገር እዚ ብደንቢ ጌርና እንተ ደኣ መንፈስ ናይቲ ቃል እንተ ደኣ ተረዲእና፣ መንፈስ ናይቲ ሓሳብ እንተ ደኣ ተረዲእና፣ ክገርመኩም፣ ብስጋዊ ነገር ትሓስብዎ ነገራት ኣለኩም ድዩ? ክትበጽሕዎ ኢኹም። መንፈሳዊ ኣጀንዳ ኣብ ውሽጥኹም ኣብ እግዚኣብሔር ዘቐመጠኩም ዘይደቅሰኩም ነገራት ኣሎ ድዩ? ክትጥሕስዎ ኢኹም፣ ክትበጽሕዎ ኢኹም። እግዚኣብሔር ይባረክ። ስለዚ ከም ሓያል ጅግና እግዚኣብሔር ኣምላኽ ኩሉ ሳዕ ዘይፍለ ኣምላኽ ኩሉ ሳዕ ምሳኹም ኣሎ። ህያው እዩ። ህያው እዩ እኮ። ነምልኾ ኣምላኽ እንታይ እዩ? ህያው እዩ። ጥቕስ ንጥቕስ ክኸይድ። እስከ ናይ ኣብርሃም እስኪ ንርኣያ። ዘፍጥረት 15 ንርኣያ። ድሕሪ እዚ ነዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ፣ "ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ።" ክጥቕስ ክኸይድ እየ። ኣብ ቆሎሴ 2:7 ንርኣዩ። ኣብኡ ተሰሪትኩምን ተሃኒጽኩምን ብምስጋና ተመሊእኹም ከምቲ ዝተምሃርኩም ኮይንኩም ብእምነት ይኹኑ ጽንዑ። እግዚኣብሔር ይመስገን። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኹም ኣብኡ ኣብ መን? ኣብ ክርስቶስ። በቃ ኣብኡ ተሃኒጽኩምን ተሰሪትኩምን። እንታይ እግዚኣብሔር ሽሙ ብሩኽ ይኹን። ንኣብርሃም እኮ በተን ሓሙሽተ ህዋሳት ገይሩ እኮ ከጥፍኦ ሓሲቡ። እንታይ ኢልዎ ኣብዚ? ኣይትፍራሕ። በዚኣ መወዲና እግዚኣብሔር ይባረክ። እንታይ ኢልዎ? ኣይትፍራሕ። እንታይ ኢልዎ? ኣይትፍራሕ። ዋልታኻ ኣነ እየ። ዓስብኻ ኣዝዩ ክበዝሕ እዩ። እንታይ ኢልዎ? ዓስብኻ ኣዝዩ ክበዝሕ እዩ። ኣቲ ከመይ ይርደእኩም ኣሎ? ዓስብኻ ኣዝዩ ክበዝሕ እዩ። ነገር ግን፣ እስኪ ሓዙ ኩልኹም። ነገር ግን፣ ሰይጣን ግን እንታይ ገይሩ? እዚኣ ብዙሕ ግዜ ደጊመ ኣለኹ። ምኽንያቱ እዛ ነገር እዚኣ ክሓስባ ከለኹ ብዙሕ ትርድአኒ፣ ኣብቲ ውሽጠይ ነገር ኣላ። በተን ሓሙሽተ ህዋሳት ተገይርዎ፣ ሰይጣን እንታይ ይገብር? ብኣ ገይሩ ብዝሪኦ ብዝሰምዖ፣ ዛትስ ዋይ ብትሪእዎ ብዝሰምዕዎ እንታይ ይገብሩ? ተጠንቀቑ። ዛትስ ዋይ ሰይጣን ብኣ ገይሩ በተን ሓሙሽተ ህዋሳት ገይሩ ከጥፍኦ ሓሲቡ። ጎይታ ግን እንታይ ገይሩ? ትዝክርዋ ዶ? እንታይ ገይሩ? ጎይታ ክጥንቀቐልካ እኮ ተጠንቂቑሉ እኮ ንኣብርሃም። ይጥንቀቐልካ እኮ እግዚኣብሔር ይባረክ። ይጥንቀቐልኪ፣ ይጥንቀቐልካ፣ ይጥንቀቐለይ። ንስኻ ካብ ዘይትፈልጦ ሓደጋ እኮ ጎይታ ዝሕልወካ። እንታይ ኢልዎ? ንሰማይ ጠምት ኢልዎ። እዚ ኩሉ ሳዕ ንሰብኮ እንፈልጦ እየ ዛረብ ዘለኹ። እንታይ ኢልዎ? ንሰማይ ቅንዕ በል ኢልዎ። ደሓር እንታይ ኢልዎ? ኮኾባት ሰማይ ከብዝሐካ ኢልዎ። ዋ ንምድሪ ኸዓ ጠምት ኢልዎ። ተጠመተ እንታይ ጸኒሑ? ሑጻ። ከም ሑጻ ምድሪ ኸ ከብዝሐልካ እየ። እንተ ጠመተ ከም ከዋኽብቲ ሰማይ፣ እንተ በለ ከም ሑጻ ምድሪ። ትንፋስ ከሪቦ እግዚኣብሔር ይባረክ። በቃ ይጥንቀቐልካ። ንየማን ከም ንጸጋም ከም ትጥምት ከም ይጥምት ይገብረካ። ናብቲ ዕላማኻ ጥራይ ከም ትጥምት ይገብረካ። ናብቲ ራእይካ ጥራይ ከም ትጥምት ይገብረካ። ኣይገርመኩምን? ከምኡ እዩ እኮ ጎይታ። ይጥንቀቐልካ። ህቦብላ፣ ማዕበል፣ ፈተና፣ መከራ፣ ገለ ገለ ሕቶታት ከም ቁጽሪ፣ ከም ሑጻ ምድሪ ሕቶ። እቲ ሓደ ዝመጽኣ በዚ መሎ፣ በዚ ዝመጽእ፣ በዚ መትሓዚ የብሉን። ዛትስ ዋይ ጎይታ ዝሪኦ ነገር ስለ ዘሎ ኣብ ኣብርሃም ጠምት ንሰማይ፣ ከም ከዋኽብቲ ሰማይ፣ ከም ከዋኽብቲ በጻሕከ። ንምድሪ ጠምት፣ ከም ሑጻ ምድሪ። ዋ፣ እንታይ ገይርዎ? ተኸናኺንዎ ዶ? ወላ ሓንቲ ከም ዘይሓስብ ገይርዎ። ስለዚ ኸዓ እንታይ ኢልዎ? ኣይትፍራሕ። ዋልታኻ ኣነ። እንታይ ኣርእስና ሎማዓንቲ? እንታይ ኣርእስና? ኣርእስና እንታይ እያ? መንፈስ ትብዓት። እግዚኣብሔር ይባረክ። እዛ ጥቕሲ እዚኣ ደጊመ ክውዳእ እዛ ከንብባ እሞ ብኣ ክውድእ እግዚኣብሔር ይመስገን። እንታይ ኢሉ? በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይተዋሃበና። ስለዚ ኣብ ውሽጥኻ ዘሎ መንፈስ እንታይ እዩ? ሰዓሪ። ኣብ ውሽጥኻ ዘሎ መንግስቲ እንታይ እያ? ሰዓሪት። እንታይ ትገብር? ዓወት ብዓወት ትህብ። ስለዚ ታራ ሰብ ይኮንካ። እዚ ኣባና ዘሎ መንፈስ እንታይ እዩ? ሓያል እዩ፣ ሰዓሪ እዩ። ሓፍ ንበል።